ቅድሚ ዓመት ኣቢሉ ክኸውን ኣብ ህይወተይ ሓደ ውሳነ ወሲነ ነይረ። እቲ ውሳነ እቲ ኣብዚ ሕጂ እዋን ኮይነ ክሪኦ ከለኹ ኣዝዩ ዘሐጉስ ኮይኑ እየ ረኺበዮ። ማለት ኣብ ህይወተይ ብዙሕ ዓይነት ውሳኔታት ወሲነ እፈልጥ እየ። እዚ ውሳነ እዚ ብፍሉይ ዘሐጎሰኒ ነገር ግን ሎማዓንቲ ኣብዚ ቪድዮ እዚኣ ክነግረኩም እየ ማለት እዩ። ዝወሰንክዎ ውሳነ እንታይ እዩ? እንታይ ዘሐጎሰኒ ነገር ከ እንታይ እዩ? ብምሉእ ሓደ ብሓደ ክነግረኩም እየ። እዛ ቪድዮ እዚኣ ክሳብ መጨረሻ ተኸታተሉዋ። ኦኬ፣ ከምታ ቅድም ኣቢለ ዝነገርኩኹም ቅድሚ ዓመት ኣቢሉ ዝኾነ ሓደ ውሳነ ወሲነ። እቲ ውሳነ ክውስኖ ከለኹ ሓሲበሉ ወይ ከዓ ኣቐዲመ ፕላን ገይረ መዲበ ኣይኮንኩን ነይሩ። ሃንደበት እቲ ነገራት ተገጣጢመ ነቲ ውሳነ ተወሲነ። እቲ ውሳነ ከዓ ናይ ፎሬክስ ስልጠና ከዳሉ እዩ ነይሩ። ፎሬክስ ኣነ ብኣጋጣሚ እየ ተላለዮ። ኣብቲ ዝሰርሓሉ ዝነበርኩ ናይ ኦንላይን ቢዝነስ ኣብቲ ካምፓኒ ከም ሓደ ፕሮዳክት ኮይኑ ናይ ፎሬክስ ስልጠና መፂኡ ነይሩ። ማዕረ ክንድቲ ዓብዪ ፓወር ዘለዎ ወይ ከዓ ብዙሕ ኢንካም ከተምፅኣሉ ትኽእል ኮይኑ ይስምዓና ኣይነበረን። ደሓር ግን እቲ ፕሮዳክት ከም ፕሮዳክት ኮይኑ ኣብቲ ቢዝነስና ስለ ዝመፀ ተማሂረ እየ ማለት እዩ። ምስ ተማሃርክዎ ግን ኣዝየ እየ ፈትየዮ። እቲ ዝፈተኹሉ ምኽንያት ከዓ ሰለስተ ነገራት ነይረ። ብተደጋጋሚ እዚ ነገር እዚ ክዛረበሉ ሰሚዕኹምኒ ትኾኑ ነይርኩም ኢኹም። እቲ ሓደ እቲ ዝህበካ ነፃነት እዩ። እቲ ነፃነት ከዓ እቲ ቀዳማይ ነፃነት ናይ ግዜ ነፃነት እዩ። ምክንያቱ ውሑድ ሰዓታት ኢኻ ክትሰርሐሉ ዘድልየካ። ምክንያቱ ማርኬት ባዕሉ ንሕና ስለ ዘይንቆፃፀሮ እቲ ማርኬት ክሳዕ ዝንቀሳቐስ ክንፅበ ስለ ዘለና ብዙሕ ግዜ ኣለና ማለት እዩ። ስለዚ ውሑድ ሰዓታት ጥራይ ብምስራሕ ናይ ግዜ ነፃነት ክትረክብ ትኽእል ኢኻ። እቲ ካልኣይ ከዓ ብኦንላይን ዝስራሕ ስለ ዝኾነ ኣብ ዝደለኻዮ ቦታ ኮንካ ክትሰርሖ ትኽእል ኢኻ። እቲ ሳልሳይ ናይ መጨረሻን ከዓ እቲ ዝህበካ ናይ ፋይናንሻል ነፃነት እዩ ነይሩ። ብድሕሪ እዚ ከባቢ ነዊሕ ግዜ ከይደ እቲ ትምህርቲ ተማሂረዮ፣ ደሓር ቁሩብ ግዜ ወሲድለይ። መጨረሽኡ ግን ካብ ሓደ ስትራተጂ ናብ ሓደ ስትራተጂ እንዳቀያየርኩ እኸይድ ስለ ዝነበርኩ እሱ ቁሩብ ግዜ ወሲድለይ። መጨረሽኡ ግን ፕሮፊተብል ክኸውን ክኢለ፣ ብኡ ከዓ ተወሳኺ ኣታዊ ክገብር ወሲነ ማለት እዩ። ብድሕሪ እዚ ብዙሓት ሰባት ይሓቱኒ ስለ ዝነበሩ ሓንቲ ግሩፕ ኣዳልየ ነይረ። እታ ግሩፕ እቲኣ ከዳልዋ ከለኹ ፍሪ ግሩፕ እያ ነይራ። እታ ግሩፕ ስፐሲፊካሊ ከዳልዋ ከለኹ ግን ብዙሓት ሰባት ኣብ ኢትዮጵያ ኮይኖም ኣቤል ብዛዕባ ፎሬክስ ንገረና ብሉኒ ስለ ዝነበሩ ኣብኡ ከዓ ዓቕሚ ኣለዎም ኢለ ስለ ዘይሓሰብኩ ፍሪ ግሩፕ ኣዳልየሎም ኣብኡ ነንሕዶም ክተሓጋገዙ ሕቶ ክሓቱ ኣነ ከዓ ኣብኡ ክሕግዞም ማለት እዩ። ኣክቹዋሊ ሕጂ እታ ግሩፕ እቲኣ ተዓፅያ ኣላ። ግን ኣብቲ ግሩፕ ብተደጋጋሚ ዝሕተት ዝነበረ ነገር ኣበይ ኮርስ ክንወስድ ንኽእል፣ ኣበይ ክንስልጥን ንኽእል፣ ስቴፕ ባይ ስቴፕ ሓደ ብሓደ ሙሉእ ፓኬጅ ዘሎ ኣበይ ክንረክብ ንኽእል ኢሎም ሓቱን ነይሮም። ብእንግሊሽ ዝፈልጦ ነገር ነይሩ እዩ፣ ግን እንተኾነ ግን ብዙሓት ሰባት ብትግርኛ እቲ ስልጠና እቲ ክዳለወሎም ይሓቱ ወይ ከዓ ይደልዩ ስለ ዝነበሩ ነቲ ስልጠና 2024 ኣፕሪል ኣከባቢ ኣዳልየዮ ማለት እዩ። ነቲ ስልጠና ዘዳለኹሉ ምኽንያት እቶም ሰባት ስለ ዝሓቱትኒ፣ ኣነ ንምንታይ እየ ስልጠና ከዳሉ ድሌት ዘይነበረኒ ሎማዓንቲ ሕጂ ክነግረኩም እየ ማለት እዩ። ኣነ ናይ ፎሬክስ ስልጠና ከዳሉ ፕላን ኣይነበረኒ። ኦፍኮርስ እቲ ናተይ ፓሽን ንሰባት ምሕጋዝ፣ ሰባት ኮች ምግባር ብፐርሰናል ዲቨሎፕመንት ከምኡውን ብፋይናንስ እዩ። እንተኾነ ግን ብፎሬክስ ከሰልጥን ኢለ ሓሲበ ኣይፈልጥን እየ። ምክንያቱ ከምኡ ክኸውን ዝገበሮ ከዓ እቲ ናተይ ፐርሰናል ብራንድ ብናይ ፐርሰናል ዲቨሎፕመንት ከምኡ ከዓ ፋይናንስ ክኸውን ይደልዮ ስለ ዝነበርኩ፣ ስፐሲፊካሊ ብዛዕባ ፎሬክስ ጥራይ ተባሂሉ ብዙሓት ሰባት ብኡ ክርእይዎ ከም ናተይ ፐርሰናል ብራንድ ክወስዶ ድሌት ስለ ዘይነበረኒ ጅስት ንዓይ ተጠቂመሉ። ደሓር ከዓ ስልጠናታት ከዳሉ እንተኮይንካ ወይ ናይ ፐርሰናል ዲቨሎፕመንት ወይ ከዓ ምስ ፋይናንስ ዝተተሓሓዘ ከመይ ጌርካ ቢዝነስ ቢልድ ትገብር ጥራይ ከዳሉ ዝሓስብ ነይረ። እንተኾነ ብዙሓት ሰባት ስለ ጠለብ ስለ ዝረኣኽዎ ኦኬ ንምንታይ ዘየዳልዎ፣ ደሓን ፍልጠት ኣለኒ ስልጠና ከዓ ከዳልዎ ክእል እየ ኢለ ነቲ ስልጠና ኣዳልየ ማለት እዩ። ንኣቴ ማርኬት ንታሕቲ ክቕፅል ሕጂ እዛ ፖዚሽን እዚኣ ከም ትርእይዋ ኣብ ፕሮፊት እያ ደላ ማለት እዩ። ኦኬ። ነቲ ስልጠና ምስ ኣዳለኽዎ ብዙሓት ሰባት ተመዝጊቦም ነቲ ስልጠና ከዓ ይወስድዎ ነይሮም ማለት እዩ። እቲ ኣብዚ ሕጂ እዋን ኮይነ ዘሐጎሰኒ ነገር እንታይ ምዃኑ ክነግረኩም እየ። ቅድሚኡ ግን ሓንቲ ብዙሓት ሰባት ዝሓትዋ ሕቶ ኣላ፣ እሳ ክምልሰልኩም። ብዙሓት ሰባት ከምዚኦም ዝብሉኒ፣ ኣቤል እንድሕር እስኻ ንዓኻ ትጥቀመሉ ኮንካስ ንምንታይ ኢኻ እሞ ስልጠና ደኣ ኣዳሊኻ? ኣሜን ንሱ ዝጥቀመሉ ነይሩ ተዝኸውን ስልጠና ኣየመዳለዎን ኢሎም ዝሓስቡ ብዙሓት ሰባት ኣለዉ። ባይ ዘ ወይ እዚ ፋሽኑ ዝወደቐ ሕቶ እዩ። ንምንታይ እየ ከምኡ ዝብለኩም ዘለኹ? ቅድሚ ነዊሕ ግዜ ኣብ ኣሜሪካ ኣብቲ መጀመርያ ከባቢ ዝመፀኹሉ ግዜ ሓንቲ ሕቶ ይሓትት ነይረ። እታ ሕቶ ከዓ ከመይ ገይረ እዮም ፀዓዱሲ ከምዚ ዝኣመሰለ ብሉፅ ሕብረተሰብ ከፍርዩ ወይ ከዓ ከማዕብሉ ዝኸኣልሉ ምክንያት ሲ እንታይ እዩ? ብኸመይ እዮም ሓሊፎምና? ብኸመይ እዮም በሊፆምና? ካባና ዝሓሹ ዝኾኑሉ ምክንያት ሲ እንታይ እዩ ኢለ ብዙሕ ግዜ ይሓትት ነይረ። ንምንታይ ኢና ንሕና ንድሕሪት ተሪፍና? ንምንታይ እሶም ቀዲሞምና ከይዶም ኣለዉ ኢለ ይሓስብ ነይረ። ኣብዚ ጉዕዞ እዚ ኣብዚ ናይ ዝሓስበሉ ዝነበርኩ ጉዕዞ ሓደ መልሲ ረኺበ፣ ንዓይ ዝርድኣኒ ወይ ከዓ ንዓይ ትኽክል ኢለ ዝሓሰብኩዎ ሓደ መልሲ ረኺበ። እሱ ከዓ ኣብ ሕብረተሰቦም ኣብ ኣተሓሳስብኦም ስለ ዝሰርሑ እዮም። ኩሎም እቶም ፈላጣት ዝበሃሉ ምሁራት ዝበሃሉ ዋትኤቨር ብሓደ ጉዳይ ፍልጠት ኣለኒ ዝብል ሰብ ናይ ግድን ብጎኒ በቲ እሱ ዝጥቀመሉ ዘሎ ኮርስ ወይ ከዓ ስልጠና የዳሉ እዩ። ንዓና ክላገፁልና ከለዉ ከም ዝብሉ ሓደ ኣፍሪቃዊ ምሁር እንድሕር መይቱስ ሓደ ላይብረሪ ከም ዝተቃፀለ ይብሉ። ዋይ እቲ ምሁር ስልጠና ይህብኒ እዩ፣ መፅሓፍ ኣይፅሕፍኒ እዩ፣ ብዙሕ ዘበርክቶ ነገር እቲ ፍልጠቱ ሒዝዎ እዩ ዝመውት ንምባል እዩ። ኣብዛ ዓዲ ግን ከምኡ ይኮን፣ እዞም ፃዓዱ ግን ከምኡ ይኮኑ ዝገብሩ። እንታይ ደኣ whatever እሶም ዝጥቀሙላ ዋላ ቀሊል ነገር ክኸውን ይኽእል፣ ዋላ መግቢ ኣሰራርሓ ክኸውን ይኽእል፣ ዋላ መካኒክ ክኾኑ ይኽእሉ እዮም። መካኒክ ሕጂ ብዙሓት ንፉዓት መካኒክ ኣብ ዓድና ኣለዉ። ብዙሓት ሓበሻ መካኒክ ንፉዓት ኣለዉ። እንተኾነ ግን እሶም መካኒክ ዋላ ትኹን ታሞዮም ብጎኒ ቪድዮታት ዝሰርሑ ስልጠናታት ተኸፊሉ ዝመሃሮ ስልጠናታት። ድሕሪኡ እዚ ነገር እዚ ምስ ተረዳእኒ ሓደ ውሳኔ ወሲነ ማለት ኦኬ፣ ድሕሪ ሕጂ እቲ ዝፈልጦ whatever ይኹን ብጎኒ ናቱ ስልጠና ከዳልወሉ እየ ዝብል ሓደ ውሳኔ ወሲነ ማለት እዩ። ንዑ ሒዘ ኸዓ ይጓዓዝ ነይረ። So እቲ ንዓይ ዝጠቐመኒ ሓደ personal development እዩ። ንዓይ ዝጠቐመኒ ጥራይ ዘይኮነ ኸዓ that's my passion፣ ፓሽነይ እውን ስለ ዝኾነ ኣብዚ ምድሪ ዝተፈጠርኩሉ ንሱ ኢለ ስለ ዝኣምን እሱ ኩሉ ግዜ ብዩቲዩብ ከም ዝትሪእዎ ዘለኹም ስልጠናታት ሂበ ኣብ ቀረባ እዋን ከዓ ዝተዳለወ ብሓንሳብ ታሽሙ ተዳልዩ ኮርስ ከዳልውን ሓሳብ ኣለኒ። እሱ ኣብ ኔክስት ክንሪኦ ኢና ማለት እዩ። ብድሕሪኡ ግን እዚ ናይ ፎሬክስ ስልጠና ንዓይ ስለ ዝጠቐመኒ ግን why not እቲ ንዓይ ዝጠቐመኒ ስልጠና ዘየዳልወሉ? Of course ስልጠና ከፊልካ ኢኻ ትመሃሮ። ገለገለ ሰባት ንምንታይ እሞ ደኣ ፍሪ ዘይትገብሮ? ኖ፣ ፍሪ ከምኡ ኣይኣምን። ያኒ ስልጠና ፍሪ ክኸውን ኣለዎ ኢለ ዝኣምን ሰብ ኣይኮንኩ፣ ስፔሻሊ ኸዓ ናይ ፎሬክስ። ምክንያቱ ፍሪ እንድሕር ኮይኑ ፍሪ ስለ ዝኾነ ጥራይ ዝደልዮን ዘይደልዮን ሰብ እዩ ናብኡ ዝመፅእ። ስለዚ ፊልተር የብልካን። መን እዩ ብትኽክል ድሌት ዘለዎ፣ መን እዩ ኸ ብትኽክል ድሌት ዘይብሉን ክትፈልጥ ኣይትኽእልን ኢኻ። ሓደ ሰብ ግን ድሕር ገንዘቡ ከፊሉ ነቲ ስልጠና ወስዶ ኣሎ ኮይኑ ብትኽክል ነቲ ነገር ትደልይዎ ኣሎ ማለት እዩ። ግዜኡ ይህቦ፣ ሰዓቱ ፈልዩ ብሰነ ስርዓት ዋጋ ከፊሉ ከዓ ነቲ ስልጠና ይወስዶ ማለት እዩ። ብፍላይ ከዓ ናይ ፎሬክስ ብገንዘብ ዝስራሕ ነገር ስለ ዝኾነ ዋላ ምስ ተምሃርካ ዝተወሰነ ገንዘብ ጌርካ ኢኻ ትሬድ ትገብር። ስለዚ እንድሕር ነቲ ገንዘብ ነቲ ናይ ስልጠና ክኸፍሉ ድሌት ዘይብሎም ኮይኖም ወይ ከዓ እንድሕር ዓቕሚ ዘይብሎም ኮይኖም ስቲል ምስ ተማሂሮም ጥቕሚ የብሉም። ምክንያቱ ትሬድ ክገብሩ ኣይክእሉን እዮም። እቲ መልሲ እዚ እዩ። ስለዚ እዚ ውሳነ እዚ ንዕድመይ ሙሉእ ክቕፅለሉ እየ ኢለ ዝሓስብ ውሳነ እዩ። እሱ ከዓ ኩሉ ግዜ እቲ ኣነ ዝፈለጥክዎ፣ እቲ ኣነ ዝተምሃርክዎ፣ እቲ ኣነ ዝዓበኹሉ ዙርያ ብእኡ ሓደ ስልጠና ከዳልዮ። ዋይ? ምክንያቱ ኣክሰስ ክህሉ ኣለዎ። ሕጂ እንድሕር ጸዓዱ ርኢኹም ናይ ኩሎም ሰባት ኣብ ኣሜሪካ ዘለዉ ዋላ ኣብ ኤሮጳ ወይ ኣብ ካናዳ ዘለዉ ሃብታማት ፍሉጣት እዮም። እንታይ ይሰርሑ ይፍለጥ፣ ብኸመይ ኣታዊኦም የምጽኦ ይፍለጥ፣ እንታይ ዓይነት ምዃኑ ዲቴይል ኩሉ ይፍለጥ እዩ። ኣብ ናህና ሕብረተሰብ ከ ሓደ ሰብ ሃብታም ይበሃል፣ እንታይ ይሰርሕ ኣይፍለጥን እዩ፣ ብኸመይ ገይሩ ኣብቲ ደረጃ እዚ በጺሑ ኣይፍለጥን እዩ፣ ወላ ሓንቲ ዝፍለጥ ነገር የለን። ስለዚ እቲ ነገር እቲ ኣብኡ ይቋረጽ ማለት ናብ ካልኦት ኣይመሓላለፍን እዩ። እንተኾነ ግን ሰባት ክንገብሮ ዘለና ምናልባት ነዛ ቪድዮ እዚኣ ትርእይዋ ዘለኹም ሰባት ገለ ቢዝነስ፣ ገለ ፍልጠት፣ ገለ ክእለት እንድሕር ኣለኩም ብጎኒ ስልጠና ኣዳልዎ። ኣትሊስት እቶም ዝደልዩ ሰባት ኣክሰስ ክረኽቡ ኣለዎም። ዋትኤቨር ብክፍሊት ክኸውን ይኽእል እዩ። ስልጠና ብገንዘብ ከተዳልዎ ትኽእሉ ኢኹም። ንኹሉ ሰብ ይኸውን ማለት ኣይኮነን። እዚ ፎሬክስ ንኹሉ ሰብ ኣይኮነን ዝኸውን። ግን እቶም ድሌት ዘለዎም እንታይ ክገብር ዘለኒ፣ በየን ክዓቢ ዘለኒ፣ በየን ክፈልጥ ዘለኒ እንዳበሉ ዝደልዩ ዝጸንሑ ግን ኣትሊስት ኣክሰስ ይረኽቡ ማለት እዩ። ኦኬ? ስለዚ ከምኡ ሓሳባት ስለ ዘለኒ ነቲ ስልጠና ኣዳልዮ ማለት እዩ። ኣብዚ ሕጂ እዋን እቲ ቀንዲ ነቲ ስልጠና ምስርሐይ ዘሐጎሰኒ ነገር እቶም ተምሃሮ ውፅኢት ክረኽቡ ስለ ዝጀመሩ እዩ። ኣብ ስክሪን ረኣይዎ። ልክዕ ከምዚ ክትርእይዎ ዝጸናሕኩም፣ እዚ ክትርእይዎ ዝጸናሕኩም it's real ገንዘብ እዩ። ኦኬ? ናት መለማመዲ ዲሞ ገለ ኣይኮነን። ሪል ገንዘብ ከውፅእዎ ዝኽእሉ፣ ክጥቀምሉ ዝኽእሉ ናይ ብሓቂ ገንዘብ እዩ። ሰባት በቲ ኣነ ዝመሃርክዎም ተጠቂሞም ነዚ ውፅኢት ከምፅኡ ክርኢ ከለኹ ኣብ ልበይ ዝፈጠረለይ ሓጎስ ካልእ ነገር እዩ። ምክንያቱ ነቲ ስልጠና ከዳልዎ ከለኹ ሓደ ነገር ኣብ ኣእምሮይ፣ ሓደ ስእሊ ኣብ ኣእምሮይ ይመላለስ ነይሩ። እሱ ከዓ እንታይ እዩ? Just imagine እስኪ ሓደ ሰብ at some point ብዝኾነ ኣጋጣሚ ኣብ ዝኾነ ቦታ ኣብ ዝለዓለ ደረጃ በፂሑ፣ ያ፣ ኣነ እኮ ናይ ኣቤል ተምሃራይ ነይረ፣ ካብቲ ናይ ኣቤል ስልጠና ተማሂረ ወይ ከዓ ብኡ ሰልጢነ ሕጂ ኣብዚ ደረጃ እዚ በፂሐ ክብል ክትሪኦ ከለኻ፣ ክትሰምዖ ከለኻ ንሓደ ሰብ ካብዚ ንላዕሊ ዘሐጉስ ነገር የለን። ልክዕ ከም ሓደ ሓረስታይ ዘሪኡ እቲ ዝዘርኦ ፍረ ከፍሪ ክሪኦ ከሎ ዝሕጎሶ ልክዕ ከምኡ እዩ። እዚ ከዓ እቲ ስልጠና ወሲዱ ተማሂሩ ብኡ ዓብዮም እሞ ከዓ ህይወቶም ተለዊጡ ክትርኢ ከለኻ ካብዚ ንላዕሊ ዘሐጉስ ነገር የለን ማለት እዩ። እቲ ጎል ሒዘ ዝተበገስኩ ኣትሊስት ን1,000 ዝኾኑ ሰባት ፕሮፊተብል ዝኾኑ ትሬደርስ ከፍሪ ኢለ እየ ተበጊሰ። ኣነ ኣዝዩ ዝገርመኒ ገለገለ ሰባት እንድሕር ንሱ ዝጥቀመሉ ኮይኑ ንምንታይ ንኻልኦት ሼር ዝገብር? እዚ ተሓሳስባ እዚ ክንገድፎ ንክእል ኣለና። ኣነ ስለ ዝተጠቀምኩሉ እዚ ኣነ ዝፈልጦ ፍልጠት ንዓይ ጥራይ ሓቢኤ ክኸይድ ከምኡ ዝበሃል ቀደም ተሪፉ እዩ። እሱ ከዓ ሕብረተሰብ ኣይሃንፅን እዩ። ጸዓዱ ከምቲ ኣቐድም ኣቢለ ዝነበርኩም ብከምዚ እዮም ሕብረተሰቦም ሃኒፆም። ስለዚ እቲ ንፈልጦ ከነካፍል ክንክእል ኣለና፣ ሼር ክንገብር ክንክእል ኣለና። It's okay። ክኸውን ይኽእል፣ ብነፃ ክኸውን ይኽእል፣ እሱ ከከም ምርጫኹም ክኸውን ይኽእል እዩ። ግን ሓደ ሰብ እቲ ዝፈልጦ ኣትሊስት ነቶም ዝደልዩ ዕድል ክፈጥረሎም ክኽእል ኣሎ። ዝኾነ ሰብ ገለ ነገር እንድሕር ደልዩ እቲ ኦፖርቹኒቲ ክረኽቦ ክኽእል ኣለዎ። እንዳደለየ ብሰንኪ ሕፅረት ቀረብ፣ ብሰንኪ ኣክሰስ ምስኣኑ ካብቲ ዝደልዮ፣ ካብቲ ክበፅሖ ዝደሊ ክተርፍ ፅቡቕ ኣይኮነን። ስለዚ እቲ ዘሐጎሰኒ ሎማዓንቲ እዚ እዩ። እቶም ተምሃሮ ናተይ ውፅኢት ክረኽቡ ክሪኦ ከለኹ ኣዝዩ ዘሐጉስ እዩ። ስቲል እቲ ስልጠና ቀፃሊ እዩ። እቶም ክትመሃሩ ትደልዩ ሊንክ ኣብ ዲስክሪፕሽን ኣለኩም፣ ኣብኡ ከይድኩም ክትምዝገቡ ትኽእሉ ኢኹም። ነቲ ዕድል እቲ ተጠቀሙሉ። እዞም ሰባት እዚኦም፣ እዞም ነዚ ውፅኢት ኣምፂኦም ዘለዉ ካብ ካልእ ሰብ ዝተፈለዩ ስለ ዝኾኑ ኣይኮነን፣ ስማርት ስለ ዝኾኑ፣ ካልእ ፍሉይ ነገር ስለ ዘለዎም ኣይኮነን። እንታይ ደኣ ስለ ዝወሰኑ እዩ፣ ውሳነ ስለ ዝወሰኑ እዩ። እቲ ኦፖርቹኒቲ፣ እቲ ዕድል ምስ ረኸብዎ ቀልጢፎም ወሲኖም፣ ነቲ ውሳነ ከዓ ኣብ ተግባር ኣውዒሎሞ፣ ቀልጢፎም ጀሚሮም። ነዚ ከዓ ውፅኢት ረኺቦም። ስለዚ እቶም ድሌት ዘለኩም፣ ድሕሪ ድሌት ዘይብልኩም it's okay፣ ንኩሉ ሰብ ይኸውን ማለት ኣይኮነን። ግን ድሕሪ ድሌት ኣለኩም ወሲንኩም ነቲ ስልጠና ክትወስድዎ በዚ ኣጋጣሚ ይዕድም። 1000 ፕሮፊታብል ትሬደር ከፍሪ እየ ዝደሊ። ካብቶም 1000 ክትኮኑ ድሌት ዘለኩም ኣብቲ ዲስክሪፕሽን ሊንክ ኣለኩም፣ ኣብኡ ክሊክ ጌርኩም ተመዝገቡ። እዛ ቪድዮ እዚኣ ፈቲኹም ክትኮኑ ተስፋ ገብር። ቀጻሊ ንራኸበና።